ሚኒስትር ጥዕና ተመሓላለፍቲ ሕማማት በሓፈሻ ሕማም ዓሶ ድማ ብፍላይ ብምክልኻል ጥዕና ዜጋታት ንምውሓዝ ዘሰራስሎ ዘሎ ንጥፈታት እወታዊ ውፅኢት ይርከቦ ስለ ዘሎ ክድፈኣሉ ነበርቲ ንኡስ ዞባ ሃይቆታ ኣተሓሳሲቦም ንሳቶም ኣብ ሓበሬቶም ኣብ ርእሰቲ ህዝቢ ኣብ ኣገባባት ምክልኻልን ኣፈዋውሳን ሕማም ዓሶ ኣፍልጦ ንምዕባይ ዝወሃባ ኣስተምህሮታትን ጎስጓሳትን ምንጻግ መድሃኒት ምድፋን መራብሒ ጣንጡ ጎዳጉድን ዘተኮረ መደባት ኣብ ምክልኻል ሕማም ዓሶ ልዑል ኣበርክቶ ይገብር ከም ዘሎ ኣረዲኦም አቶ አድም መሐመድ ሁመድ አቶ ሰዒድ ሸኽ መሐመድን ወይዘሮ ናጽነት የማንን ኣብዛሃቦ ርእቶ ሕማም ዓሶ ንምክልኻል ዝዓለሙ ማእቶታዊ ንጥፈታት ብቐጻል ክትግበሩ ከም ዝጸንሑ ብምጥቃስ ኣብ ኣባይቶምን ዕቋር ማያትን ዝንጸግ ዘሎ ጸረ ጣንጡ መድሃኒት ኣብ መጻኢ እውን ክድፈኣሉ ኣዘኻኺሮም ሓላፊ ከባቢያዊ ጥዕና ንኡስ ዞባ ሃይቆታ መንእሰይ ተኽለ ብርሃን ተኽለ ዝግቢ ወገኑ ኣቐዲሙ ኣብ ኣገዳስነት ጸረ ጣንጡ መድሃኒት ዝነበረ ኣፍልጦ ድሩት ብምንባሩ ኣብ እዋን ምንጻግ መድሃኒት እንቅፋት የጋጥም ከም ዝነበረ ብምምልካት ቀጻሊ ዝወሃብ ዘሎ ኣስተምህሮን ኣብ ባይታ ዝረአ ዘሎ ውፅኢትን ግና ነቲ ኩነታት ከም ዝቐየሮ ጠቒሱ ተርእዮት ሕማም እናንቆልቆለ ይኸይድ ምህላው ሓቢሮም